ሰላም ክቡራት ተዓዘብቲ ሮቤል ፕሮዳክሽን፣ ከመይ ኣለኹም? ንሎሚ እምበኣር ኣገዳሲ ዝበልክዎ ኣርእስቲ ሒዘልኩም መፂአ ኣለኹ። ኣብዛ ቻነል እዚኣ ዝተፈላለየ ናይ ቴክኖሎጂ ከምኡ እውን ዝተፈላለየ ናይ ሃገርና ከም ተወሳኺ ዝተፈላለየ ኣብ ጀርመን ዘለና ማለት እዩ መሃሪ ዝኾነ ኣርእስቲ ቋንቋ ጀርመን ድዩ ዝተፈላለየ ምስ ኣውስቢልዱንግ ዝኸይድ ማለት ሲ እቲ መሰረት ቋንቋ ጀርመን ዘይኮነሲ ሕፅር ሕፅር ዝበለ እቲ ናይ ቋንቋ ኣዘራርባና ከመይ ጌርና ነማዕብሎ ኣብ መፅሓፍቲ ተመርኪስና ማለት እዩ። ስለዚ ከምኡ ክህልወና እዩ። ስለዚ ክሳብ መወዳእታ ትከታተሉኒ ብኽብሪ ዕድም ምሳኹም ዘለኹ ሓውኹም ሮቤል እየ። ሰላም ምክትታል። ብመጀመርታ እምበኣር ክቡራት ተዓዘብቲ ሮቤል ፕሮዳክሽን፣ ከምዚ ትሪእዎ ዘለኹም ብዙሕ መፅሓፍቲ ቀሪበልኩም ኣለኹ። እዚ ክብል ከለኹ ብዙሕ ኣገደስቲ ነጥብታት ክህልወና እዩ ኣብዚ እዋን ማለት እዩ። ብዙሕ መደባት ድማ ሓቢርና ክንመሃር ኢና። ንኣብነት ኣብዚ ትሪእዎ ዘለኹም መፅሓፍቲ እቶም ቋንቋ ጀርመን ትግደሱ ኣብ ኣውስቢልዱንግ ወላ ወዲእኹም ወዲእኹም ብዘየገድስ ሪቪዥን ክንገብሮ ክንክእል ኣለና። ኩሉ ግዜ ኣብ ገዛና ኮይና ክነንብቦ ክንክእል ኣለና። ሕጂ ንኣብነት ኣነ ኦልረዲ ተማሂረ እየ፣ ግን ስቴፕ ባይ ስቴፕ ቀስ ኢለ እውን ሪቪዥን ክገብሮ ኣለኒ እቲ ቋንቋ ከማዕብሎ ስለ ዘለኹ ማለት እዩ። ክቡራት ተዓዘብቲ፣ ኣነ ክኢላ ኮይነ ወይ መምህር ኮይነ ዘይኮንኩ ምሳኹም ዝመሃር ዘለኹ ሰብ እየ። ስለዚ እቲ ኣነ ዘንበብክዎ ምሳኹም ታይለን ክገብሮ ስለ ዘለኹ እየ እቲ ቀንዲ ናተይ ዕላማ። ከም ተወሳኺ ድማ እንድሕር ሞር ፀቒጥካ ትምህረሉ እንተለኻ ወይ ሓቢርካ ትመሃር እንተለኻ ሓቢርካ ትምዕብል ኢኻ ማለት እዩ። ከምኡ ዝብል ኣተሓሳስባ ስለ ዘለኒ ክቡራት ተዓዘብቲ። ስለዚ እዛ ትሪእዋ ዘለኹም መፅሓፍ ትረኣየና እንተልያ ማለት እዩ። ከይገብራ ንኣብነት እቶም C1 ትመሃር ዘለኹም እዛ መፅሓፍ እዚኣ ተገድሰኩም እያ። ንኣብነት ከምዚ ክህልወኩም ይኽእል እዩ፣ ወላ ካልእ መፅሓፍ ክህልወኩም ይኽእል እዩ። ብጣዕሚ ብጣዕሚ ኣገዳሲ እዩ። ትሪእዋ ኣለኹም ብዙሕ ኣለዋ፣ ወላ ሲዲ ኣለዋ፣ ክንሰምዕ ንኽእል ኢና። ከም ተወሳኺ ሕቶ ኣብዚ ኣሎ፣ እቲ መልሲ ድማ ኣብዚ ኣሎ። ሕጂ C1 ኣብ ገዛኹም ኮንኩም ክትምሃሩ ትኽእሉ ኢኹም። ወላ ሓንቲ ኣየድልየኩምን እዩ ናብ ትምህርቲ ከይድኩም ክሳብ ትገብሩ። B2 ወዲእኹም እንድሕር ኣውስቢልዱንግ ጀሚርኩም እቲ ዝተረፈ ናይ C1 ማለት እዩ ኣብ ገዛኹም ኮንኩም ኣንቢብኩም ደሓር ናብ ፈተና ክትኣትዉ ትኽእሉ ኢኹም። እዚኣ C1 ምስ መልሳ ማለት እዩ። ቅድሚ 4 ዓመት ዝገዛእኽዋ ዝተጠቀምኩላ ማለት እዩ። እዚኣ ብጣዕሚ ጠቒማትኒ እያ ንዓይ። ዛትስ ዋይ ድማ ንዓኹም ይርእየኩም ኣለኹ። ሶ እዚ B2 ከምዚ ትሪእዎ ዘለኹም፣ B2 ዝተማሃርኩም መብዛሕትኹም 90 ፐርሰንት ተማሂርኩም ኢኹም። እዚኣ እውን ኣገዳሲት እያ። ሕጂ እቲ ካሪክለም ተቐይሩ እዩ መስለኒ፣ እቲ ካሪክለም ተቐይሩ እዩ መስለኒ። ሕጂ ግን እቲ ቅድሚ 4 ዓመት ከምዚ ነይሩ ተማሂርናዮ ማለት እዩ። ልክዕ ከምዚ ናይ C1 ዘረኣኹም እቲ መፅሓፍ ከምዚ ይመስል፣ መልሲ ድማ ኣብዚ ኣለዎ። መልሲ እዚኣ እያ። እታ ንእሽቶ መልሲ ኣብዚ ኣለትኩም። እዚ ድማ እቲ ሕቶ ኣለኩም፣ ዝተፈላለየ ክተንብቡ ትኽእሉ ኢኹም ማለት እዩ። ስለዚ ግራማቲክ ኩሉ ኣብዚ ኣሎ ክቡራት ተዓዘብቲ። ብሕፅር ዝበለ ንምንታይ የርእየኩም ኣለኹ? ካብዚ መሪፀ ኣገዳሲ ዝበልክዎ ካብ B2፣ ካብ C1፣ ካብ A2 ዝተፈላለየ ምሳና ዝኸይድ ኣርእስቲ ክዝርግሕ ክፍትን እየ። ኣብዛ ቻነል እዚኣ ሳብስክራይብ ግበሩ። ብዙሕ መደባት ክህልወና እዩ ክቡራት ተዓዘብቲ። ከምዚ ናይ ዝተፈላለየ ፎርሽተሉንግሽፕሬሽ ከመይ ጌርና ብሽበርደን ክንፅሕፍ ንኽእል፣ ዝተፈላለየ ብቕልል ዝበለ ሜላ ማለት እዩ። ከምቲ ናይ ቀደም ዘይኮነ ብንውሕ ዝበለ ሜላ፣ ብቕልል ዝበለ ሜላ ከመይ ጌርና ከም ንፅሕፍ ክንርኢ ኢና ክቡራት ተዓዘብቲ። ሶ ንኣብነት ኣብዚ እውን ኣለኒ ከምዚ ቨርሻፍት ኮሙኒካሲዮን ዶች ዝብል ኣሎ። እዚ እኮ ብዙሕ ኣየገድስን እዩ። እዚ እውን ካልእ ዓይነት ናይ B2 ማለት እዩ። B2 ከም ዝረኣናዮ ናይ ቅድም ካሪክለም ከምዚ ነይሩ፣ ደሓር ከምዚ ተቐይሩ። ከምዚ ትሪእዎ ዘለኹም እዚኣን ካልእ ኸ እንታይ ኣላ? ካሪክለም B2። ሶ እዚኣ BCD፣ እዚኣ ድማ ሌርቡክ ማለት እዩ። እቲኣ ኖርማል መፅሓፍ እያ። እዚኣ ከዓ ከምዚ ኢቡንግ ዘለዋ ማለት እዩ። ኣርባይት ቡክ ማለት እቲኣ። ሶ ሕጂ ንኣብነት ናይ B2 እየን ክልቲአን፣ ወላ እቲኣ ከማን B2 እያ። ሶ ከም ትሪእዎ ዘለኹም ክቡራት ተዓዘብቲ፣ ኣብዚኣ ኣገዳሲት ነጥቢ ኣላ። ማለት ደስ ትብለኒ መፅሓፍ እዚኣ እያ። እዚኣ ብዙሕ ተማሂረ ኣለኹ ካብዚኣ፣ ካብዛ ትሪእዎ ዘለኹም። እንድሕር ረኺብኩማ ብጣዕሚ ፅቡቕ። ንኣብነት፣ እቲ ቀንዲ ኣብ ቋንቋ ጀርመን ክንዛረብ ከለና፣ ሕጂ መብዛሕትና እንታይ ፀገም ኣለና? ካባይ ጀሚርካ ከምዚ ናይ ስትሪት ዝኾነ ቋንቋ ንዛረብ። እዚ ክበሃል ከሎ፣ ግራማቲክ ዘይሓለወ። ግን ኣነ ሕጂ እንታይ የገድሰኒ ኣሎ? ንባዕለይ ሕጂ ከማዕብሎ ይደሊ ኣለኹ፣ ናተይ ቋንቋ ከማዕብሎ ይደሊ ኣለኹ። ከመይ ጌርና ከነማዕብሎ ንኽእል ዝብል ሜላ ድማ፣ ቀንዲ፣ ኦኬ፣ ዝተፈላለየ ቃላት ክትፈልጥ ኣለካ። ከም ተወሳኺ እቲ ግራማቲክ ክትፈልጥ ኣለካ። ንኣብነት፣ ከም ትሪእዎ ዘለኹም ኣብዚ፣ ቨርበን፣ ኖመን፣ ኣድጀክቲቭ ሚት ፕሪፖዚሽን ኣለና። እዛ መፅሓፍ እዚኣ ብጣዕሚ እየ ክፈትዋ ማለት። ስለምንታይ መስለኩም ክቡራት ተዓዘብቲ? ንኣብነት፣ ቨርብ ሂቡና ኣሎ። ንኣብነት ሓንቲ ክንወስድ ክቡራት ተዓዘብቲ፣ ኣኽተን ወሲድና ኣለና። ንኣብነት ኣኽተን ከምዚ ምጥንቃቕ ማለት እዩ። ኣኽተን ከም ቨርብ ንሕ ወሲድና፣ ኖመን የብሉን፣ ኣድጀክቲቭ፣ ፕሪፖዚሽን ፕላስ ካዙስ ኢልና ኣሎ። ኣኽተን ኣውፍ ፕሉስ ኣኩዛቲቭ ኢልና ኣሎ። ሕጂ፣ እዛ መፅሓፍ እዚኣ እንታይ ትጠቕመና ክቡራት ተዓዘብቲ? ኖርማል ሰንጠረጅ ኣብዚ ትረኣየና ኣላ። እንታይ ይገብር ኣብዚ ሕጂ? እቲ ኣኽተን፣ እቲ ቨርብ እንታይ ዓይነት ፕሪፖዚሽን ይወስድ ይሕብረና። ፕላስ እቲ ካዞስ እንታይ ከም ዝወስድ፣ ኣኩዛቲቭ ድዩ ወላ ዳቲቭ እንታይ ከም ዝወስድ ይሕብረካ። ስለዚ ንኣብነት፣ ich achte auf ትብል፣ እቲ ፕሪፖዚሽን ሓቢርና ኣሎ፣ ኣውፍ ኢልና ኣሎ። ካልእ ኣይወስድን እዩ። ኣኽተን ሚት ክትብል ኣይትኽእልን ኢኻ። ፕሪፖዚሽን ግድን ኣኽተን ኣውፍ ይወስድ ማለት እዩ። ኣብዚ ሕጂ እታ ቨርብ ኣኽተን እንድሕር ፈሊጥካያ፣ እታ ፕሪፖዚሽን እንድሕር ጠፊኣትካ፣ ኣብዛ መፅሓፍ መፂኻ ክትረኽባ ትኽእል ኢኻ። That's why እዛ መፅሓፍ እዚኣ ብጣዕሚ ዝፈትዋ ኣነ። ሕጂ እንታይ ትገብር? Ich achte auf ምስ በልካ፣ ኦኬ፣ ኣኽተን ዳቲቭ ድዩ ዝወስድ ወላ ኣኩዛቲቭ ኢልካ ትሓትት ሽዑ። ኦኬ፣ ኣብዚ እንታይ ይብላ ኣሎ ሕጂ? ኣኩዛቲቭ እዩ ዝወስድ። ሶ፣ ሕጂ እዚኣ ምስ ትፈለጥካ ኣኽተን ኣውፍ፣ ኦኬ፣ ፕሉስ ኣኩዛቲቭ ወሲዱ ኣሎ። ደሓር እንታይ ትብል? እንታይ ክትብል ደሊኻ ኣለኻ? Ich achte auf meine Kinder ክትብል ደሊኻ ኣለኻ ማለት። ሕጂ ንኣብነት ኪንደር ኣርቲክል እንታይ ይወስድ? ዲ ኣርቲክል፣ ዲ ኪንደር ትብል ምሾ? ኦኬ። ሕጂ ዲ ኪንደር ዝነበረ ኣብ ኣኩዛቲቭ እንታይ ይኸውን? ዲ ዝነበረ ኣብ ኣኩዛቲቭ ድማ ዲ እዩ ዝኸውን። ስለዚ፣ ich achte auf meine፣ ፐርሰናል ፕሮኖመን ማለት እዩ። Ich achte auf meine Kinder ትብል ማለት እዩ። እቲ ናይ ግራማቲክ ኣዘራርባ፣ ሕጂ ገለ ገለ ሰባት እንታይ ይብሉ? Ich achte ካልእ ኣዘራርባ፣ ፕሪፖዚሽን ካልእ ትብሉ፣ ባይ ይብሉ፣ ገለ መለ ማለት እዩ። ሕጂ ከምኡ ክትብል ኣይትኽእልን ኢኻ። እንድሕር ከምዚ ፀገም ተለካ ኮይኑ፣ እዛ መፅሓፍ እዚኣ ግዝኣያ ወይ ድማ ግዝእያ፣ ደሓር በዚአን ሕጊ ትኸይድ ማለት እዩ። ስለዚ ሓቢርና ብዙሕ ክንመሃር ኢና ክቡራት ተዓዘብቲ። ምኽንያቱ፣ ኩሉ ግዜ እቲ ቋንቋኻ እንድሕር ዘይተዛሪብካ፣ እቲ ቋንቋ ናይ ዝተፈላለየ ሃገር እንድሕር ሞር ዘይተዛሪብካሉ ይጠፍእ እዩ። ሕጂ ኣነ ኸዓ ከማዕብሎ ስለ ዝደሊ፣ ምሳኹም ከይነ ብዙሕ ክመሃር እየ። ብዙሕ መፅሓፍቲ ድማ ቀሪበ ኣለኹ። ሓቢርና ክንመሃር ኢና ክቡራት ተዓዘብቲ። ስለዚ እዛ መፅሓፍ እዚኣ ብጣዕሚ ዝፈትዋ መፅሓፍ እያ። ሶ፣ እዚ መፅሓፍ እዚ ካበይ ኣምፂእካዮ እንድሕር ኢልኩምኒ፣ ካብ ቢብሊዮቴክ፣ ካብ ላይብረሪ ኣምፂኤዮ እዚ መፅሓፍ እዚ። እዛ መፅሓፍ እዚኣ እንታይ ትጠቕመና እንድሕር ኢልና፣ ከምዚ ተንብብዋ ዘለኹም ፎርሽቴሉንግስፕሬሽ ክትጠቕመካ ማለት እዩ። Vorbereitung, Fragen und Antworten, Körpersprache und Rhetorik ይብላ ኣሎ ማለት እዩ። ስለዚ ዝኾነ ስራሕ ክንኣቱ ከለና፣ ፎርሽቴሉንግስፕሬሽ ቅድሚ ምግባርና እዛ መፅሓፍ እዚኣ ክነንብባ ክንክእል ኣለና። ምኽንያቱ ብዙሕ ትሕግዘካ። ከምዚ ዓይነት መፅሓፍቲ እውን ካብ ቢብሊዮቴክ፣ ካብ ላይብረሪ በሽተለን ክትገብር ትኽእል ኢኻ፣ ክትእዝዝ ትኽእል ኢኻ። ከምዚ ከም ተወሳኺ፣ እዚ እውን Menschen im Beruf፣ Bewerbungstraining፣ ቤቨርቡንግ ኣፀሓሕፋ፣ እዚ ካብ ቢብሊዮቴክ ክተምፅኦ ትኽእሉ ኢኹም። ናይ ዓመታዊ ክህልወካ ኣለዎ ወረቐት፣ ከምዚ ክተምፅእ ትኽእል ኢኻ። ሲዲ ድማ ኣለካ። እዚ ብጣዕሚ ፅቡቅ እዩ ክቡራት ተዓዘብቲ። ሶ፣ ኣብ መወዳእታ እዚኣ ብጣዕሚ ፅብቕቲ እያ። Bewerbung zur Ausbildung ይብለና ኣሎ። ብጣዕሚ ኣብዚ ኣቲኹም ድማ ከመይ ጌርካ ቢቬርቡንግ ፀሓፍ፣ እቲ ፎቶ በይ ክትገብሮ ኣለካ፣ ኩሉ ብዛዕባ ሬሽትኣንቫልት ተደሊኻ ኣለካ ኣብዚ፣ ብዛዕባ ኣይቲ ሲስተም ኤሌክትሮኒካ ተደሊኻ ኣሎ ኣብዚ፣ ከመይ ጌርካ ሌበንስላውፍ ትፅሕፍ። ንኣብነት ኣብዚ ትሪእዎ ኣለኹም ሌበንስላውፍ ከመይ ጌርካ ፀሓፍ፣ ኩሉ ኣብዚ ኣለኩም ክቡራት ተዓዘብቲ። ስለዚ እዛ መደብ እዚኣ ክትፈትዋ ተስፋ ገብር። ዝኾነ ሕቶ እንተልይኩም ፀሓፉለይ። ከም ተወሳኺ እዛ መፅሓፍ እዚኣ ድማ እዚኣ ዶች ኣልስ ፍሬምድሽፕራኸ ትብል ቨርተርቡኽ ብጣዕሚ ፅብቕቲ እያ። ካልእ እንታይ ኣሎ? ኮምፒውተር ኢንግሊሽ፣ Das große Buch der Musterbrief ከዓ ብሪፍ ኣፀሓፋ ኣብዚ ኣለና። ኩሉ እዚ ካብ ላይብረሪ ዘምፃእኹ እዩ ክቡራት ተዓዘብቲ። ሕጂ ኣነ ኣውስቢልዱንግ ስለ ዝወዳእኹ ወላ ሓንቲ ብዙሕ ኣየገድሰንን እዩ፣ ግን ዝኾነ ሪቫይዝ ክትገብሮ ኣለካ ክቡራት ተዓዘብቲ። ሶ ካልእ እንታይ ኣሎ? እዚኣ ከዓ ርእዋ። እዚኣ መፅሓፍ እዚኣ ብሪፍ፣ ኢሜይልስ und Bewerbung schreiben፣ ወላ ኢሜይል ኣፀሓፋ፣ ከመይ ጌርካ ኢሜይል ከም ትፅሕፍ፣ እዚ ኩሉ ክንፈልጦ ኣለና ክቡራት ተዓዘብቲ። ስለዚ ብሕፅር ዝበለ ከምዚ ዓይነት መደባት ክህልወና እዩ። ካብዚ ጠቐምቲ ዝበልክዎም መደባት ካብዚ መፅሓፍቲ እዚ ኣብዛ ቻነል እዚኣ ክዝርግሖ እየ ክቡራት ተዓዘብቲ። መሃሪን ኣዘናጋዕን ዝኾነ መደብ ክነቕርብ ኢና። እንድሕር ፈቲኹሞ እውን እንታይ ክገብር ክፍትን እየ፣ ከምዚ መሃሪ ኣዘናጋዒ ዝኾነ ከምዚ ምስ ክልተ ሰባት ኮንካ ፈተና ከመይ ጌርካ ፎርሽተሉንግስገሽፕሬሽ ትገብር ወይ ድማ ከመይ ጌርካ ናይ B2 ወይ ድማ ናይ C1 ከምዚ ሽፕሬሸን ትገብር ምስ ክልተ ሰባት ኮይንና ማለት እዩ። ክንገብር ከምኡ ክንፍትን ኢና። ስለዚ ናይ ሎም መደብ ፈቲኹማ ትኾኑ ተስፋ ገብር። ምሳኹም ዝፀናሕኩ ሓውኩም ሮቤል እየ። ኮመንት ፀሓፉለይ፣ ሳብስክራይብ ኣይትሕመቑ፣ ላይክ ድማ ኣይትሕመቑ። ክሳብ ብኻልእ መደብ ንራኸብ። ሰላም ወሰናይ።